ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ካብዚ ብምቕጻል፣ ካብ ኤርትራ ምውፀይ ኣብ ህይወተይ ዝፈጸምኮ ዝዓበየ ጌጋ እዩ ነይሩ ብዝብል ኣርእስቲ ኣብ ማዕከን ዜና ብላንክ ስፖት ዝወፀ ሰነዳዊ ጸብጻብ ሓደ ግብናዊ ዛንታ ቀዳማይ ክፋሉ ክነቕርበልኩም ኢና። ምሳና ጽንሑ። ካብ ኤርትራ ምውፀይ ኣብ ህይወተይ ዝፈጸምኮ ዝዓበየ ጌጋ እዩ ነይሩ። ኣብ ሽወደን ሓደ ዱካን ፍርያት ዕንጸይቲ ኣይኬ ንሓንቲ ኣደን ውላዳን ብኻራ ብምቕታሉ ዝተፈርደ ኣብርሃም ዕቑባ ጋብር ነቲ ናይ ዕድመ ልክዕ ማእሰርቱ ኣብ ዝተወልደላ ሃገር ኤርትራ ክሕልፍ ከም ዝደሊ እዩ ዝገልጽ። መንግስቲ ኤርትራ ኣብርሃም ኣሕሊፉ ንኽወሃቦ ልመና እኳ እንተቕረበ፣ እዚ ግና ክኸውን ኣይከኣለን። ሽወደን ኣብ ኤርትራ ዘሎ ኩነታት ሰብኣዊ መሰላት ኣብ ግምት ብምእታው፣ ኣብርሃም ናብ ሃገሩ እንተተመሊሱ ብኣኽበርቲ ጸጥታ ምስ ስቓይ ክወርዶ እዩ ዝብል ስጋታት ኣለዋ። ይኹን እምበር ኣብርሃም ናብ ሃገሩ ክምለስ ብርቱዕ ሓረርታ እዩ ዘለዎ። ቅድሚ 3 ዓመት ቅትለት ካብ ዝፍጽም ንድሓር ንሓደ ጋዜጠኛ ኣብ ዝሃቦ ናይ መጀመርታ ቃለ መሕትቱ፣ ኣብ ኤርትራ ዘጋጠመ እንተጋጠመኒ ክቕበሎ 100 ካብ 100 ድልው እየ ኢሉ ነይሩ እዩ። ሽወደን ከም ድሌት ኤርትራ ነዚ ገበነኛ ናብ ኤርትራ ኣሕሊፋ እንተትህቦ ዝምድና ክልቲአን ሃገራት ምተመሓየሸ ዶ ይኸውን? ብስሩ ኸ እዚ ጉዳይ ንልዕሊ 20 ዓመታት ኣብ ኤርትራ ተኣሲሩ ዝርከብ ሽወደናዊ ጋዜጠኛ ዳዊት ኢሳቕ ንኽፍታሕ መንገዲ ምኸፈተ ዶ ዝብል ሕቶታት ዘለዓዕል እዩ። ዝጸንዐ ሓለዋ ዝግበረሉ ቤት ማእሰርቲ ቲዳሎም ኣብ 1959 ዝተኸፍተ ኮይኑ፣ ካብኡ ንድሓር ድማ ብተደጋጋሚ ክሰፍሕ ተገይሩ እዩ። ግንቢ እቲ ቤት ማእሰርቲ ነዊሕ ኮይኑ ተደራረብቲ ሓጹራት ኣለዎ። ካብ መደበር ኣውቶቡስ ቲዳሎም ዝጅምር በረድ ዝመልኦ ጽርግያ ናብቲ ዝወየበ መንደቕን ሓምራዊ ናሕስን ዘለዎ ብብርቱዕ ዝሕሎ ማእሰርቲ እዩ ዝመርሓካ። ቤት ማእሰርቲ ቲዳሎም ኣብ 1959 ካብ ዝኽፈት ኣትሒዙ ኣብኡ ካብ ዝተኣስሩ ኣማኢት ሓደገኛታት ዝተባህሉ እሱራት ሓደ እኳ ከየምልጥ ብምባል መንግስቲ ነዋሕቲ መናድቕ ብምህናጽ ዝያዳ ሓጹር ብምትካልን ብዙሕ ግዜ ከም ዝሰፍሕ ገይርዎ እዩ። ካብ ኣውቶቡስ ወሪደ ናብቲ ደጋዊ ኣፍ ደገ እቲ ቤት ማእሰርቲ ደየብኩ። መለለይ ወረቐተይ ድሕሪ ምርኣየ ኣፍ ደገታቱ ክፈቱለይ። ዝተፈላለዩ ደረጃታት ጸጥታ ምስ ሓለፍኩ ኸኣ ሓደ ኣባል ሓለዋ ናብ ሓንቲ ሓምላይ መናድቕ ዘለዋ ንእሽቶ ክፍሊ መብጽሒት እሱራት ኣብጽሓኒ። እዛ ክፍሊ ጥይት ዘይሕልፍ መስትያት ዘለዋ እያ። ከምዚ ኢለ ድማ ፕላስቲክ መሸፈኒ ኣብ ዘለዎ ሰማያዊ ሶፋ ኮፍ በልኩ። ዝኾነ መጥቃዕቲ እንተበጺሑካ ነዛ ኣላርም ጠውቃ በለኒ እቲ ኣባል ሓለዋ ጥቓ መሬት ናብ ዝርከብ መጠወቒ እናመልከተለይ። ዝኾነ ሓደጋ ዝበጽሓካ ኮይኑ እንተተሰሚዑካ ነዛ ኣላርም ጠውቃ፣ ብህጹጽ ክንበጽሓልካ ኢና ኢሉኒ ኸደ። ብመስኮት ናብቲ ኣብ ግዳም ዘሎ ብበረድ ዝተሸፈነ መሬት ምጥማት ቀጸልኩ። እቲ ቀዳማይ ሓጹር ቁሩብ ሜትሮታት ርሒቑ እዩ ዝርከብ። ካብ ቁሩብ ሜትሮታት ርሒቑ ዝርከብ ሓሙኽሽታይ ውሽጣዊ መንደቕ ኣሎ። ብትዕግስቲ እናተጸበኹ ብዛዕባ ኣብርሃም ዕቑባ ጋብር ክሓስብ ጀመርኩ። ብፍላይ ድማ ነቲ ብ10 ነሓሰ 2015 ኣብ ቫስተርስ ውፅእ ኢሉ ናብ ዝርከብ ድኳን ኬክያ ዝገበሮ ሸመታ። እዚ ኩሉ ብዛዕባ ዕቑባ ጋብር ዝፈጸሞ ገበን ቅትለት ኣብ ማዕከናት ዜና ካብ ዝተዋህበ ሸፈነ ዝሰማዕክዎ እዩ። ዕቑባ ጋብር ናብቲ ድኳን ኣትዩ ኣቑሑ ገዛ ድሕሪ ምግዛእ ክልተ ካራሩ ካብ መዐሸጊአን ኣውፀን። እተን ናይ ሴኩሪቲ ካሜራታት ነቲ ፕላስቲክ ንምብታኽ ክቃለስ ከሎ ምስ ኣለና ኣቋረፀን። ዜካዚ ካልኦት ዓማዊል እውን ኣብቲ ድኳን ነይሮም እዮም። ሓንቲ ካብተን ካራሩ ንምውፃእ ዳርጋ 2 ደቂቕ ኣቢሉ ወሰደሉ። እዚ ምስ ወደ ምስ ወዲ 27 ዓመት ወዳ ኣብ ሓደ መንገዲ ደው ኢላ ናብ ዝነበረት ጓል 58 ዓመት ኣደ ገጹ ብናህሪ ሰጎም። ኣብርሃም ነታ ኣደ በቲ ካራ ወጋ። መጥቃዕቱ ኣዝዩ ብርቱዕ ብምንባሩ እቲ ካራ ዓንዲ ሕቖኣ በተኻ። ንሳ ደማ እናፈሰሰ ኣብርሃም ንወዳ እውን ኣዳገሙ። ክልቲኦም ግዳያት ምስ ሞቱ ኣብርሃም ንነብሱ ከብዱ ብምውጋእ ነብሰ ቅትለት ክፍጽም ፈቲኑ ነይሩ እዩ። እንተኾነ ግና ኣብ ሆስፒታል ኣብ ኣዝዩ ኣሰካፊ ኩነታት ንሓያሎ ሳምንታት ድሕሪ ዝተኻየደሉ ሕክምና ካብ ሞት ደሓነ። ብሃንደበት ካብቲ ክፍሊ መብጽሒ ወጻኢ ኣብ ዝነበረ ክፍሊ ኣሰር እግሪ ድሕሪኡ ድማ ድምጺ ሓጨልጠልታ መፍትሕ ተሰምዐ። ማዕጾ ተኸፊቱ ኣብርሃም ሓሙኽሽታይ ኮምፕላሲንን ሓምላይ ሸበጥን ወዲኡ ተኸስተ። ካብቲ ኣብ እዋን ምርመራ ዝረኣኽዎ ስእልታት ንላዕሊ ኣብ ዝሓሸ ኩነታት ዘሎ ይመስል ኣብርሃም። ጸጉሩ ሓጺር ኮይኑ ጭሕሙ ቅድሚ ሒደት ሰዓታት ዝተላጸየ እዩ ዝመስል። ሰላም ተባሂልና ኮፍ በልና። ክልተ ኣዋርሕ ይገብር ምስ ሓው ኣብርሃም ዝኾነ ሮቤል ብምዃን ኣብ ዳሕረዋይ ኩርሲ መኪና ብምዃን ካብ ርእሰ ከተማ ኤርትራ ኣስመራ ውጽእ ኢለ ተጓዒዘ ነይረ። ሓቂ ሓይሽ ኣብርሃም ሓወይ ብህይወት ምህላዉ እዩ ዘገርመኒ ይብል ሮቤል። ዝፈጸሞ ገበን ኣብ ግምት ብምእታው ኣብ ቤት ማእሰርቲ ቀጥቂጦም ክቐትልዎ እዮም ኢለ እየ ደምዲመ ነይረ። ኤውሮጳ ብሓቂ ፍልይቲ እያ ክብል ሮቤል ሓሳቡ ገለጸለይ። ኣብ ቤት ማእሰርቲ ሽወደን ምስ ናይ ኤርትራ ክነጻጸር እንከሎ ከም ሆቴል እዩ። ኣብ ቤት ማእሰርቲ ሽወደን ኣብርሃም ናብ ስራሕ ክወፍር ይኽእል ጥራይ ዘይኮነ ናይ ገዛእ ርእሱ ቲቪ እውን ክህልዎ ከም ዝኽእል ምስ ነገርክዎ ንምእማኑ ዘጸግም እዩ ክብል ሮቤል ተዛረበ። ኣብ ከተማ ኣስመራ ዝርከባ ካፌታትን ቢስትሮታትን ብሰባት ዝመልኣ እየን። ኣብቲ ጎደና ኸኣ ኣግራብ ስየ ተሰሪዖም ይረኣዩ። እቶም ብመኪና እንወርዶም ጎደናታት ጽሩያትን ስርዓት ዘለዎምን እኳ እንተኾኑ፣ እቲ ዝተበላሸወ መብራህቲ ትራፊክ ግን ብኽልቲኡ ኣንፈት መካይን ኣመና ተሓላልየን ንኽኸዳ ዝቕስብ እዩ። ግዝእቲ ጣልያን ዝነበረት ኤርትራ፣ ሽወደናዊ ዜግነት ንዘለዎ ዳዊት ኢሳቕ ሓዊሱ ብርክት ዝበሉ ጋዜጠኛታትን ነቐፍቲ መንግስትን ብዝኣስር ዕሉል ውልቀ ምልካዊ እትመሓደር ሃገር እያ። ሽወደናዊ ጋዜጠኛ ዳዊት ኢሳቕ ካብ 2001 ጀሚሩ ብዘይ ፍርዲ ኣብኡ ተኣሲሩ ኣሎ። ኣብ ዝሓለፈ 17 ዓመታት መንግስቲ ሽወደን ንዳዊት ኣሕሊፉ ክህቦ ዝገበሮ ጻዕሪ ኣይተዓወተን። ብህይወት ብዛዕባ ምህላዉ እውን ማንም ርግጸኛ ኣይኮነን። መኪናና ኣብ ሓደ መስቀላዊ መንገዲ ደው በለት። ኣብ ከባቢና ዘሎ ገጻት ህንጻታት እናረኣኹ፣ እተን ኣብ ልዕሊአን ዘለዋ ሰዓታት ኩለን ስራሕ ከም ዘቋረጻ ኣስተብሃልኩ። ቀለምን ሳብያን እቲ ህንጻታት እውን ተቐላሊጡን ፈሪሱን ተንጠልጢሉ እዩ ዘሎ። ኣብርሃም ሓወይ ወዲ 12 ዓመት እናሃለኹ እዩ ካብ ኤርትራ ወጺኡ። ዝወጸሉ ግዜ ከም ትማሊ እየ ዝዝክሮ ይብል ሮቤል። ንኣዲኡ ክድውለላ ፈቲኑ ኔትወርክ ስለ ዘይሓገዞ ኣይሰለጦን። ኣብ ኤርትራ ኔትወርክ ክቋረጽ ልሙድ ተርእዮ እዩ። ካብ ከባቢ ኣስመራ ወጺና ዝያዳ ናብ ገጠር እናተጠወና ምስ ከድና እቲ ጽርግያታት እናተበላሸወ ከደ። ቅድሚ ሒደት መዓልታት ኣብርሃም ኣበይ ከም ዝዓበየ ክርኢ ናብቲ ኣብ ዶብ ኢትዮጵያ ዝርከብ ዓዱ ክኸይድ ፈቲነ ነይረ። እንተኾነ ግና ናብኡ ክኸይድ ዘኽእለኒ ፍቓድ ኣይረኸብኩን። ኤርትራን ኢትዮጵያን ኣብ 1990ታት ኣዝዩ ደማዊ ኲናት ዶብ ኣካይደን እየን። እቲ ውግእ ክሳብ 100,000 ዝበጽሕ ሰብኣዊ ክሳራታት ዘስዓበ ኮይኑ፣ ዋሕዚ ስደተኛታት ከኣ ፈጢሩ እዩ። ሓደ ካብዚኦም ኣቦ ኣብርሃም ኮይኑ፣ ናብዚኣ ከይበለን ንስድርኡ ብዘይ ናባይ ገዲፉን ተሰወረ። ኣብቲ ኲናት ድዩ ሞይቱ ወይ ናብ ካልእ ቦታ ዝሓሸ ህይወት ጀሚሩ ክሳብ ሕጂ ኣይንፈልጥን ኢና ይብል ሮቤል። ሮቤል ኣቦኡ ስዉእ ኢሉ ክሓስብ እዩ ዝመርጽ። ኣቦና ምስ ጠፍአ ሓሳብና ከመይ ኢልና ንነብር እዩ ኮይኑ ይብል። ኣብርሃም በኹሪ ገዛና እዩ። በዚ ድማ ገዛና ካብኡ እንታይ ከም ዝጽበ ነጋሪ ኣየድልዮን። ኲናት ኤርትራን ኢትዮጵያን ውድእ ምስ በለ ኣብ መፋርቕ 2000 ኣብርሃም ካብ ቀርኒ ኣፍሪቃ ሃዲሙ ናብ ኣውሮጳ ኣምርሐ። እዚ እንክኸውን ሮቤል ወዲ 12 ዓመት እዩ ነይሩ። ብዓቢ ሓወይ ሕቡን እየ ነይረ። ኩሉ ተስፋና ኣብኡ ኢና ኣንቢርናዮ ይብል። መኪናና ብዝጸበበ ጽርግያታት ተጠውየት። መራሕ መኪና ኣብ ቅድሚ ሓደ ብሓጺን ዝተሰርሐ ኣፍ ደገ ፍጥነቱ እናነከየ ምስ መጸ፣ ብኡ ንብኡ ሓደ ከልቢ ክነብሕ ጀመረ። ገለ ህጻናት ኣፍ ደገታቶም ከፊቶም መን ከም ዝመጸ ንምርኣይ ናብ ደገ ጎየዩ። ሮቤል፣ ብርግጽ እዚ መዛረቢ ሰባት ክኸውን እዩ። ኣደይ ማእሰርቲ ሓወይ ምስ ሰምዐት ኣዝያ እያ ሓሚማ። ተግባራቱ ኣብ መላእ ስድራ ቤት ኣብ ኩሎም ኣዝማድና ሓዘን ፈጢሩ እዩ። እቲ ኩነታት ከቢድ እዩ ነይሩ። እንተኾነ ግና ስድራ ቤት ናይቶም ንሱ ዝቐተሎም ሰባት ምስ ዘሕልፍዎ ዘለዉ ሓዘን ክነጻጸር እንከሎ ዋላ ሓንቲ ኣይኮነን። ኣዝዩ ዘስካሕክሕ እዩ ይብል። ክቡራት ሰማዕትና፣ ቀዳማይ ክፋል ናይዚ ካብ ኤርትራ ምውጸይ ኣብ ህይወተይ ዝፈጸምክዎ ዝዓበየ ጌጋ እዩ ነይሩ ብዝብል ኣብ ማዕከን ዜና ብላንክ ፖስት ዝወጸ ሰነዳዊ ጸብጻብ ሓደ ገበናዊ ዛንታ ቀዳማይ ክፋሉ እዚ ክሳብ ሕጂ ክትከታተልዎ ጸናሕኩም እዩ። ንኻልኣይ ክፋሉ ዝመጽእ ዓርቢ ተጸበዩና። ሰናይ ምሸት።